ሰላም ተኸታተልቲ ናይ ድራር ሾው፣ ከመይ ቀኒኹም? ከመይ ትኾኑ? ሎሚ እውን ንኹልና ከዘናግዓናን ክምህራናን ከስሕቓናን ዝኽእላ እየን ዝበልኮን ዕላላት ሒዘልኩም ቀሪበ ኣለኹ። ከም ወትሩ ካባኹም ዝመጽእ ዘሎ ዕላላት እየ ናባኹም ዝመልሰልኩም ዘለኹ። ካብኣ ናብኣ፣ ካብኡ ናባይ፣ ካባይ ናባኹም። ምኽንያቱ ንስኹም ትፈልጡ፣ ኣነ ስለ ዘይፈልጦ፣ ኣነ ዝፈልጦ ኸኣ ንስኹም ስለ ዘይትፈልጥዎ። ስለዚ ክንቀያየር ከለና ዕላላት ከምዚ ናይ ኣብ ኤርትራ ደቂ ኣንስትዮና ክዳን ኣፍተር ዝወስዳ ዝነበራ፣ ምኽንያቱ ሰለስተ ክዳን ዘለዋ፣ ሰለስተ ሰለስተ እንተለዋ ክንደይ ክዳን ኣለወን? ትሽዓተ ክዳን ኣለወን ኩለን። ስለዚ sharing is always helpful። ስለዚ ናብቲ ዕላልና ክንምለስ፣ ናይ ሎሚ ቀዳመይቲ ዕላል ካብ ራሄል ወልዳይ ዝመፀትኒ እያ እሞ ራሄል የቐንየለይ፣ ቀፅልዮ። ብዙሕ ዕላላት ሰዲድክለይ ኣለኹ፣ በብግዜኡ ከቕርቦ ምዃነይ ቃል ይኣቱ ማለት እዩ። እታ ዕላል ድማ እንታይ እያ ትብል ኣርእስታ? ከይብሉኒ እያ ትብል እታ ኣርእስቲ። እዛ ዕላል እንቲያ ብኸመይ ትጅምር? ናብታ ዕላል ክወስደኩም። ሓደ ግዜ እዩ፣ ሓንቲ ጓል ነይራ፣ ሓንቲ ኣዝያ ጽብቕቲ ጓል። ኣብ ካብቲ ከተማ ድማ ሓደ ኣዝዩ ለባም ግን ጨርቃም፣ በቃ ጽቡቕ ክዳን ዘይብሉ ድኻ ወዲ ነይሩ። ሕጂ እዛ ጓል ነዚ ወዲ ትፈትዎ ነይራ። እቲ ጸገም ግን ስለ ትፈትዎ ንዕኡ እንተፍቂራ ወይ ንዕኡ እንተተመርዕያ ሰባት ክኽዕብዋ እዮም። ከይብሉኒ ኸኣ ኣዝዩ ሕማም ነይርዋ። ሕጂ በቲ ትፈትዎ በቲ ኸኣ ከይብሉኒ ኸኣ ትብል ማለት እዩ። ሕጂ ወላ ሓንቲ ክገብሩ ይከኣሉን። ስለዚ ኩሉ ግዜ ከይዳ ዕሊላቶ ኣብ ጥቅኡ ከይዳ ትምለስ ማለት እዩ። ሓደ ግዜ ትነግሮ ማለት እዩ ከም ትፈትዎ ከም ተፍቅሮስ ትነግሮ፣ ግን ምስኡ ክትነብር ከም ዘሸግራ፣ ምኽንያቱ ሰባት እንታይ ከም ዝብላ ርዱእ እዩ። ስለዚ ከምኡ ኢላ ምስ ነገረቶ ንሱ ኸኣ ኣጋጣሚ ዝኾነ ከይመለሰ ማለት እዩ። ሓደ ነገር ክመኽረኪ እየ፣ እንተኽኢልክያ ግን እዚኣ ነገር እዚኣ ክትገብርለይ ቃል እተውለይ ይብላ ማለት እዩ። ዝኽእሎ እንተኾይነ ክገብሮ እየ ትብሎ ማለት እዩ። ኦኬ ትኽእልዮ ኢኺ ይብላ። ኦልራይት ትብላ። እንታይ ይገብራ? ሓደ ኣረጊት ጀለብያ ክዳን ኣምፂኡ ይኸድና ማለት እዩ። ኣረጊት ክዳን ከምዚ ፀሊም፣ ኣብቲ ዓድስ ከምኡ ዝኽደን ሰብ የለን። ከምኡ ይኸድና እሞ ነዚኣ ተኸዲንክያ ነዛ ከተማ ዙርያ ይብላ ማለት እዩ። ዋእ ኣታ ሓሚምካ ዲኻ? ሰብ ከ እንታይ ክብለኒ ትብሎ ማለት እዩ። ደሓን ግበርያ ጥራይ፣ ምሽ ቃላት ይኽለየኺ ዝበልካኒ ክገብር የልክኒ፣ እዚኣ ትኽእልያ ኢኺ፣ ስለዚ ግበርያ ይብላ። እዚኣ ጓል ከዓ ከምታ ዝበላ እዚ ክንዲ ገለ ክዳን በቃ ክሳዳ ኩሉ እዩ ዝረአ፣ ንዑ ተኸዲና ከም ትኸይድ ገብራ ማለት እዩ። ሰብ ኩሉ ይስሕቕ፣ ገሊኡ ተፀሊላ የበል፣ ገሊኡ ገለ ይብል፣ ገሊኡ ገለ ይብል። በቃ ነታ ከተማ ግን ኩሉ እቲ ዝረአ ክፋል ክትሓልፍያ ኣለኪ ኢልዋ ትዞራ ማለት እዩ። ኩሉ ሰብ ይግረም፣ ገለ ይስሕቕ፣ ገለ ፂሉ ይጥምታ፣ ገለ ካብ ድኳን ዘሊሉ ይወፅእ፣ ገለ ካብ ስራሕ ጠጠው ኢሉ ይርያ፣ መኪና ጠጠው ኣቢሉ ይርያ። እታ መዓልትስ ኩሉ ሰብ ጠሚትዋ ማለት እዩ። ተመሊሳ መፂኣቶ፣ ኣሃ እንታይ ኣጋጢምኪ ይብላ። ዋእ እንታይ ከ ዘየጋጥመኒ፣ ከተማ ምልእቲ ብዛዕባይ ትዛረብ ኣላ ትብሎ። ዋእ ዘየስተብሃለልኪ፣ ኣቓልብኡ ዘይሃበኪ ሰብ ነይሩ ዶ ይብላ። ኣነ ዝረኣኽዎ ሰብ ወይ ኣብቲ ከባቢየይ ናባይ ገጹ ጠሚቱ ዝነበረ ኩሉ ኣቓልብኡ ናባይ ነይሩ ትብሎ። ጽቡቕ ኢልዋ፣ ብጣዕሚ ዘገርም ኢልዋ። ኦኬ ስለዚ ጽባሕካ ክትደግምያ ኢኺ ይብላ። እንታይ ነዚኣ እወ መቸም ቃል ስለ ዝኣተወትሉ እምበር ኣይደለየትን። ሕራይ ኢላ ከም ብሓድሽ ተኸዲና በቲ ዝኸደቶ ትምለስ ናብኡ ማለት እዩ። ከምኣ ኢላ ከምታ ናይ ትማሊኣ። ሕጂ ንጽባሒቱ ክትደግም ምስ ረኣይዎ፣ ያ ገሊኦም ከምቲ ናይ ትማሊ ድራማቲክ ሓፍ ኢሉ ካብ መኪና ዝወርድ ጠጠው ዝብል ካብ ድኳን ዘሊሉ ዝወፅእ ሰብሲ ይነበረን። ጥራይ ኣብኡ ከለዉ ርይ ርይ ኣቢሎም ኦይ ተፀሊላ እያ ማለት እዩ ገለ ክብሉ ጀሚሮም ማለት እዩ። ግን ስቲል ቁሩብ ተገዳስነት ከርእዩስ ጀሚሮም ማለት እዩ። ቁሩብ ኣቓልቦሲ ሂቦማ እዮም። ተመሊሳ ምስ መፀት ከመይ ነይሩ ሎሚ ከይብላ፣ ደሓን እዩ ሎሚ ማለት ይጥምቱኒ ነይሮም፣ ግን ከምቲ ናይ ትማሊ በቃ ኩሉ ሰብ ደድሕረይ ዘብል ዝነበረ ከምኡ ይኮነን ትብሎ ማለት እዩ። ኦኬ ይብላ። ሳልሳይ መዓልቲ ከምኡ ይደግማ። ከምኡ ኢላ ምስ ከደት ሳልሳይ መዓልቲ ኣብ ቅድሚኣም ዘለዉ ጥራይ እምበር ንዓ ኢሉ ውራይ ኢሉ ክጥምት ዝደለየ ሰብ ወይ ንዓ ኢሉ ፍሉይ ምልክታት ዘርኢ ሰብ ኣይነበረን። ድሮ ማለት ከም ኖርማል ወሲዶሞ ማለት እዩ። ራብዓይ መዓልቲ ትኸይድ ከምኡ ኢላ ዝኾነ ሰብ እውን ኣይተገደሰላን። ዝኾነ ሰብ ኣይተገደሰላን። ሽዑ ምስ ተመለሰቶ እንታይ ኣስተውዒልኪ ኢልዋ። እንታይ ከስተውዕል ዳ ትብሎ፣ ማለት እቲ ተገዳስነት ናይ ሰብሲ እናጎደለ ከም ዝኸደ ትብሎ ማለት እዩ። ልክዕ እሳያ ድማ እታ ምስጢር ኢልዋ። ሰባት ኣብ መጀመርያ ሓድሽ ነገር ኩሉ ግዜ ክስሕቦም ኢልዋ። ምሳይ እንተተፋቒርካ ኣብቲ መጀመርያ ቁልሕ ክብሉኺ እዮም፣ ክጥምቱኺ እዮም ኢልዎም። ካልኣይ መዓልቲ ቁልሕ ክብሉኺ እዮም፣ ሳልሳይ መዓልቲ maybe ራብዓይ መዓልቲ they don't care፣ ኣይግደሱን እዮም። ስለዚ ንሰባት ከይብሉኒ ኢልካ ወይ ከይብሉኒ ኢልኪ ካብ ስራሕኪ፣ ካብ ድሌታትኪ፣ ካብ ባህግኺ ክትተርፊ ኣይግባእን ኢሉ ምሂርዋ። ስለምንታይ ኣምፂኣ እዛ ዘረባ እዚኣ? ኣብ ሕብረተሰብና ሓንቲ ኣዝያ ፈውሲ ዘይርከባ ሕማም እንተላ እሞ ንብዙሕ ሕልምታትን ባህግታትን ናይ ሰባት ትቐትል እንተላ ከይብሉኒ እያ። ከይብሉኒ ብጣዕሚ ኢና ንፈርሕ ንሕና። ሰባት ከይብሉና ሲ ካብ ብዙሕ ንዓና ከዕብየናን ንቕድሚት ክወስደናን ከዕውተናን ዝኽእል ነገር ንተርፍ። ስለምንታይ? ከይብሉና ምባሎም ከይተርፎም ድዩ? ኣይተርፎም። ሰብ ምባሉ ኣይተርፎን። ስለዚ እንታይ ማለት እዩ? ነታ ክትገብራ ትደሊ ግበራ። ሰብ ኣብቲ መጀመርያ እዚኣ ቪድዮ ክገብር ከለኹ ኣነ መጀመርያ ማለት እዩ ሰብ ከይብሉኒ፣ ኦኬ ጽቡቕ ናይ ቪድዮ ሰብ መጺኡ ይርእየካ እዩ። ኣብ ዩቱብ መጀመርያ ክትጅምር ከለኻ ከይብሉኒ ንኸይትብል መጺኡ ዝርእየካ ሰብ የለን፣ ግዲ የብልካን፣ ኣይትስከፍን ኢኻ። ኣብ ሓደ ኮርነር ኢኻ ዘለኻ፣ ዝርእየካ የለን። ብዝያዳ ግን ሰብ እንታይ ይብሉኒ ኢና ንብል። ብዙሕ ግዜ ይርእየ ናብ ዝተፈላለየ ክፋል ናይ ህይወት ሰባት ናብ ዘዕውቶም ናብ ዝኾነ ነገር ክኸዱ ከለዉ ሰብ ከይብሉኒ ዝብል ብጣዕሚ ውራይ ክገብሩ ከለዉ ሰብ ከይብሉኒ ኢሎም ኣብ ዕዳ ይኣትዉ። ዝኾነ ነገር ክብሉ ከለዉ ሰብ ከይብሉኒ ኢሎም ኣብ ካልእ ዕዳ ይኣትዉ። And this እዚ ከይብሉኒ ዝብል ከዓ በቃ ኣጥፊእና እዩ ክንብል ንኽእል። ኣብ ኣዝዩ ክንወፆ ዘይንኽእል ኩሉ እዚ ናትና ነገራት ረእይዎ ንሰባት፣ ሰባት እንታይ ይብሉና፣ ዋእ ሰብ ከ እንታይ ይብለና፣ ዋእ ሰብ ከ እንታይ ይብለና። ዋላ ሓንቲ ኣይብልኒ ሰብ። ህይወትካ ግበር፣ ህይወትኪ ግበሪ፣ ንሱ ጥራይ። ምኽንያቱ ንስኻ ሰብ ከይብለና ኢልካ እናገበርካ ወይ እናገበርኪ ከለኺ ንኻልኦት ሰባት ከዓ ትግድድዮም ኣለኺ ከምኡ ክኾኑ። ስለዚ ናትና ነገር ክንገብር ኣለና። ናይ ሰብ ነገር መወዳእታ የብሉን። እታ ንዓና ተሐጉሰናን ትመስለናን ንዑ ዲኺ ተፍቅርዮ? Live with him፣ ኪዲ ምስኡ ኩኒ። ንዓ ዲኻ ተፍቅራ? ሰብ ከይብለኒ ኣይትበል። ንስኻ ንዓኻ ዝኾነካ ጥራይ ሕሰብ። ንዓኻ ተሐጉሰካን ንዓኻ ደስ ትብለካን ነገር ተላ ንዓ ክትገብር የተባብዕ ማለት እዩ። እዚኣ ተቐዳመይቲ ዕላል እያ። እታ ካልኣይቲ ዕላል ሓደ ግዜ እዩ ሓደ መነኮስ ፈተና ናይ ሰይጣን ኣዝዩ በርቲዕዎ። እዚ ፈተናታት በቃ እናተገማድሐ ሓንሳብ ገለ እናኾነ ሓንሳብ ናይ ስጋ ሓንሳብ ናይ ገለ በቃ ብዙሕ ፈተናታት በርቲዕዎ። ኣይከኣሎን በቃ ዓቕሉ ኣጽቢብሉ። ኩሉ ግዜ ፈተናታት ናይ ሰይጣን ሲ መልክዑ እናቐያየረ እናቐያየረ ልቡ ኣጥፊእሉ። ድሕሪኡ ካልእ ነይሩ፣ ኣብ ካልእ ዝቕመጥ መነኮስ ደብዳበ ጽሒፉ፣ በቃ ኣነ ከምዚ ኢለ ብፈተና ናይ ሰይጣን ተሰኒፈ፣ ክስነፍ ቀሪበ፣ ብጣዕሚ በርቲዑኒ፣ ኩሉ ግዜ ምስ ፈተነኒ እዩ፣ በቃ ዓቕለይ ጸቢብኒ፣ እንታይ ትሕግዘኒ ትኽእል ወይ ብኸመይ ክትድግፈኒ ትኽእል ኢሉ መልእኽቲ ይሰደሉ ማለት እዩ። ጽቡቕ ዝኾነ ዝምድና ስለ ዝነበሮም እቲ ካልእ መነኮስ ድማ ይመጾ ማለት እዩ። ስለዚ ብዕለት ክንድዚ ክመጸካ ኢሉ ጽሑፍ ይሰደሉ እሞ ኣብቲ መዓልቱ ዕለቱን መዓልቱን ቆጺሩ ድማ ይመጾ። ክመጽእ ከሎ ሕጂ እንታይ ይገብር? ጋዜጣ፣ ዝኾነ መጽሓፍ እያ ሓንቲ ጽሕፍቲ እንታይ ይገብራ? ምጽእ ኢሉ ከምዚ ቁርጽርጽ ብመቐስ ቁርጽርጽ ኣቢልዋ ነንኣሽቱ ማለት እቲ ጽሑፍሲ እታ ሓንቲ ምልእቲ ገጽ ዝነበረት ራእይዋ ከምዚ ዝነበረት ገጽ ተኾይናሲ ብሙሉኣ ተጨራሪማ፣ ግን እቲ ትሕዝቶ ናታ ተሓዋዊሱ ዘሎ ከም ቀደሙ ክምለስ ኣሎ። ሕጂ ምጽእ ኢሉ ሰላም ምስ በሎ ከመይ ኣለኻ፣ ደሓን ዶ ኣለኻ ገለ ምስ ተባህሉ፣ በቃ ከመይ እሞ ኣሎ በስ ፈተናታት ናይ ሰይጣን ከም ዝበልኩ ብጣዕሚ በርቲዕኒ ይብሎ። ደሓን ምሸት ክንዛረብ እንዲና፣ ኣነ ቆጸራ ኣለኒ ኣብዚ ከተማ ክኸይድ እየ፣ ንምሸት ግን ክሳብ ምሸት ግን ሓንቲ ኣገዳሲ ስራሕ ክህበካ እየ ክትሕግዘኒ ደልየ ኣለኹ ብሎ። ሕራይ ጸገም የለን ብሎ። ነታ ፊልዮ ተቐዳዲዳ ዘላ በጃኻ እዚኣ ብጌጋ ቀዲዶማ ከም ዘላታ ኣላጊብካሲ ጋዜጣ ጌርኩም ውሰድዎ፣ ከም ዘላታ ኣላጊብካ እቲ ጽሑፍ ከም ዝንበብ ግበሮ በጃኻ ይብሎ ማለት እዩ። ናይ ጸገም የለን ብዓቕመይ ክፍትን እየ ኢልዎ ንዓ ገዲፍሉ ይኸይድ እቲ ጋሻ መነኮስ ማለት እዩ። እዚ ናይ ፈተና ሰይጣን ዝነበሮ መነኮስ ምሉእ መዓልቲ በቃ ነቲ እናንበበ እዚኣ ከምዚኣ ትኸውን፣ እዚኣ ከምዚኣ ትኸውን፣ እዚኣ ከምዚኣ ትኸውን፣ እዚኣ ከምዚኣ እናበለ ከላግብ ከላግብ ውዒሉ፣ ሕቁኡ ተሰይሩ ውዒሉ ኣብቲ መወዳእታ ምሸት ማለት እዩ ዳርጋ ኩላ ኣላጊቡ ብኮላ ኣላጋጊቡ ከም ትንበብ ገይርዋ ይጸንሖ ማለት እዩ። ሕጂ እቲ መነኮስ ተመሊሱ ይመጾ እሞ ከመይ ውዒልኩም ኣያ ኣበሺ፣ ከመይ ኣለኹም፣ ደሓን ዶ ደሓን ዶ ተባሂሎም ሰላምታ ምስ ተለዋወጡ ከም ብሓድሽ ሰሊጣትኩም ደታ ዝሃብኩኹም ከ ኢልዎ። እወ በቃ ድሕሪ ክንደይ ጻዕሪ ደኣ ገይረያ ኢልዎ። ብጣዕሚ ጽቡቕ ኢሉ ኣይወሰደሎምን። ሎሚ ከ ፈተና ናይ ሰይጣን ከ ከመይ ይገብረኩም ውዒሉ ኢልዎም። ዋ ኣበይ ከዘኪረዮ ፈተና ዳ፣ ሰፍ ዘይብል ስራሕ ሂብካኒ ዳ ኣበይን ገይረ ክዝክሮ ከ ኢልዎ ማለት እዩ። ብልክዕ ከ ኢልዎ። ፈተና ናይ ሰይጣን ዝበርትዓኩም ግዜኹም ሙሉእ ትሰርሑሉ ዕዮ ስለ ዘይብልኩም እዩ ኢልዎም። ሓደ ሓደ ግዜ ፈተና ናይ ሰይጣን ወይ ሕማቕ ጭንቀት ሓሳባት ኣብ ሓንጎልና ዝገማዳሕ ንግዜና ነጥፍኣሉ እኹል ዕዮ ስለ ዘይብልና ጥራይ እዩ። ብኻልእ ኣዘራርባ ብዙሕ ዝሰርሕ ሰብ፣ ቢዚ ዝኾነ ሰብ ካብ ብዙሕ ፈተናታት ናይ ሰይጣን ዕረፍቲ ኣለዎ። ምኽንያቱ ግዜ የብሉን ኣብ ስራሕ ስለ ዘሎ። ግዜ የብሉን ኣብ ሕማቕ ነገር ንክወድቕ፣ ግዜ የብሉን ሕማቕ ነገራት ንክገብር፣ ሓጢኣት ንክገብር እውን። ኣብ ስራሕካ ቢዚ እንተለኻ ረእይዎ፣ ሓጢኣት ንክትገብር እውን ግዜ ውሑድ እዩ ዘለካ። ምክንያቱ ሓጢኣት ናፃ ኮይንካ ግዜ ምስ ዝህልወካ ኢኻ ብዙሕ ነገራት ኣብ ሕሜታን ኣብ ካልእን ክትከይድ ትኽእል። ስለዚ እንታይ ንማለት እያ እታ መልእኽቲ እቲኣ? ኩሉ ግዜ ግዜና ብፅቡቕ እንተዘይተጠቂምናሉ ኣብ ዘይተደልየ ሕማቕ ነገራት፣ ኣብ ዘይተደልየ ጭንቀት፣ ኣብ ዘይተደልየ ፈተናታት፣ ኣብ ዘይተደልየ ሓጢኣትን ርኽሰትን ክንኣቱ ንኽእል ኢና እሞ ብዝተኻለና ግዜና ኣብ ቁም ነገር ክነጥፍኦ ንበገስ እያ ትብል እታ ዕላል። እምበኣር እዛ ዕላል ናይ ሎሚ እዘን ክልተ ቀሪበልኩም ዝነበርኩ እንጆይ ጌርኩመን ክትኮኑ እናሓሰብኩ እናተመነኹ ናይ ሎሚ ዕላል ወዲየ ኣለኹ። ከም ወትሩ እቲ ካባኹም ዝመፅእ ዕላላት ናባኹም ክመልሶ እየ። በቲ ንእሽተይ ክምህረና ክእል፣ በቲ ኸዓ ከዘናግዓና ክእል እናበልኩ እየ። ዘለኩም ዕላላት ክሰዱለይ ኣብ ፌስቡክ ኣብ ጆርጆ ድራር ኣብ ፔጅ ናተይ ማለት እዩ፣ መሰጅ ጌርኩም ክሰዱለይ ትኽእሉ ወይ ድማ ኣብ ኢሜይለይ ክትፅሕፉለይ ትኽእሉ ማለት እዩ። በዚ ክልተ እንተምፂኹምለይ ሽምኩም ገይረ ናብ ህዝቢ ከቕርቦ እየ። የቐንየለይ እቶም ከም ወትሩ ነዚ ትሕዝቶ ናተይ እናረኣኹም ብኮሜንት ተተባብዑኒ ዘለኹም ክብረት ይሃበለይ፣ ትዘናግዑሉ ዘለኹም ክብረት ይሃበለይ። ቀጽልዎ። ነቶም ካልኦት ይጠቕሞም ወይ ቁሩብ ይሕግዞም እዩ ዝበልኩሞ ሼር ምግባር እውን ጽቡቕ ይኸውን። ድሕሪ ምባል ናይ ሎሚ ቪድዮ ኣብዚ ተወዲኣ ኣላ። ኣብ ካልእ ስራሕ ኣብ ሓጺር ግዜ ክሳብ ንራኸብ ደሓን ቀንዩ። ቻው።